ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ዝበዝሐልኩም፣ ከመይ ጸኒሕኩም? ንሓውኩም ሰላሓዲን ካብ CRG ኢንተርናሽናል ቸርች እየ። እዚ ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ኣብ መንፈስ ቅዱስ ንወከል ዝብል እዩ። ኣብ መንፈስ ቅዱስ ንወከል። ኣብ ሓይልና ኣይንወከል፣ ኣብ ሰባት ኣይንወከል፣ ኣብ ፍልጠትና ኣይንወከል፣ ኣብ ትምህርቲ ኣይንወከል፣ ኣብ ስማርት ምዃንና ኣይንወከል። ኣብ መንፈስ ቅዱስ ንወከል። ርኢኹም ኣሕዋት፣ ኣብ መንፈሱ ተወኪልና እንነብሮ ናብራ፣ ኣብ መንፈስ ቅዱስ ተወኪልና ንኸዶ ጎደና ቀሊል ጎደና ኣይኮነን። በእምሮ ሰብን ብብሉጽ ኣተሓሳስባ ሰብን ዘይክየድ ጎደና ኣብ መንፈስ ቅዱስ ተወኪሎም ሰባት ክኸድዎ ይኽእሉ እዮም። እቶም ኣብ መንፈስ ቅዱስ ብምውካል ነፍሲ ወከፍ ስጉምቶም ዝቓንዩ ሰባት፣ እሶም ዝገብርዎ ማንም ሰብ ክገብሮ ኣይክእልን እዩ። ምኽንያቱ እቶም ኣብ መንፈስ ቅዱስ ተወኪሎም ዝስጉሙ ብዓቕሚ ሰብ ዘይኮነ፣ ብዓቕሚ እቲ መንፈስ ኣብ ህይወት ክኸዱ ስለ ዝኽእሉ እዮም። መጽሓፍ ቅዱስ ወንጌል ዮሃንስ ምዕራፍ 14 ካብ ጥቕሲ 16 ክሳብ 17 ከምዚ ይብል፣ ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክበኩም እዩ። ነቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም። ዋው! ጎይታና የሱስ ክርስቶስ ዘገርም ነገር እዩ ነጊሩና ኸይዱ። ዓለም ዘይብላ ንዓና ዘለና ነገር ይርእና ኸይዱ። ዓለም ክትፈልጦ ዘይትኽእል ንሕና ግን ንፈልጦ ፐርሰን ኣካል ከም ዘሎ እዩ ነጊሩና። እዚ ኣካል እዚ ድማ ሆሊ ስፒሪት መንፈስ ቅዱስ እዩ። ርኢኹም፣ ንሕና ክንከዶ ንኽእል ጎደና ዓለም ክትከዶ ዘይትኽእል ንምንታይ ተተባህለ፣ ንሕና ኣብ ዓለም ዘየለ ነገር ኣባና ኣሎ። ንሱ ድማ ናይ እግዚኣብሔር መንፈስ፣ መንፈስ ቅዱስ እዩ። እዚ መንፈስ እዚ ኣባኹም ክሓድርን ክነብርን እዩ ኢሉና። ሃሌሉያ! ርኢኹም ኣሕዋት፣ ኣባና ዝሓደረን ኣባና ዝነብርን እግዚኣብሔር ዝደልዮ ናብራ ከንብረና ዝኽእል መንፈስ ቅዱስ ምሳና እዩ ዘሎ። እዚ መንፈስ እዚ ነቶም ኣብኡ ጥራሕ ዝውከሉ በቲ እሱ ዝመደቦ ጎደና ክመርሖም ይደሊ እዩ። ግን ነቶም ኣብኡ ዝውከሉ እዩ ከምኡ ዝገብር። ምሳኻ ስለ ዘሎ መንፈስ ቅዱስ ትጥቀመሉ ኢኻ ማለት ኣይኮነን። ምኽንያቱ ኩሉ ኢድካ ዘሎ ክትጥቀመሉ ማለት ስለ ዘይኮነ፣ ክትጥቀመሉ እንተ ደኣ ኾንካ መጀመርታ ኣፍልጦ ክትህቦ ኣለካ። መጀመርታ ክትጥቀመሉ እንተ ደኣ ትደሊ ኾንካ ትኩረት ካብኡ ክትሓዝ ኣለዎ፣ ክትኣምኖ ኣለካ፣ ልብኻ ንዕኡ ክወድቕ ኣለዎ። ርኢኹም፣ ኣብኡ ብምውካልና ኢና ነቲ ኣባና ዘሎ መንፈስ ክንጥቀመሉ ንኽእል። ስለዚ እዩ መንፈስ ቅዱስ ኩሉ ግዜ ኣብ ርእስና ክንውከል ዘይደልየና፣ ኣብ ዓቕምና ክንውከል ዘይደልየና፣ ኣብኡ ጥራሕ ክንውከል ዝደልየና። ርኢኹም ኣሕዋት፣ ምስዚ መንፈስ እዚ ብሓቂ እንድሕር ግዜ ክንወስድ ጀሚርና፣ ምስ መንፈስ ቅዱስ ሕብረት ክንገብር እንድሕር ጀሚርና፣ ኣዘራርባና፣ ኣረኣእያና፣ ኣተሓሳስባና ብምሉኡ ክሰፍሕን ክልወጥን እዩ ዝጅምር። ንምንታይ ትፈልጡ ኣሕዋት? ምስዚ መንፈስ ቅዱስ ግዜ ዝወስዱ ሰባት ልክዕ በቲ እሱ ዝሪኦ መጠን ክሪኡ ስለ ዝጅምሩ፣ ቶታሊ ኣረኣእያኦም ክሰፍሕ እዩ ዝጅምር። ዓቕሞም ክልወጥ እዩ ዝጅምር። ባህሪኦም ክቕየር እዩ ዝጅምር። ምኽንያቱ ምስኡ ግዜ ብዝወሰድካ መጠን ኣብ ነፍሲ ወከፍ ስጉምትኻ ንዕኡ ብዝተወከልካዮ መጠን ኣየሕፍረካን እዩ። ኣየሕፍረክን እዩ። ሓፍተይ፣ ኣባኺ ዘሎ መንፈስ ክሳዕ ክንደይ ትውከልዮ? ነገር ክትገብሪ ክትሓስቢ ከለኺ ኣብ መን ተወኪልኪ ኢኺ ነቲ ነገር ክትገብርዮ ትደሊ? ርኢኹም ኣሕዋት፣ ዝኾነ ዕቅድ ከነውፅእ ከለና መንፈስ ቅዱስ ይርእየና እዩ። ነቲ ዕቅድ መንፈስ ቅዱስ ኣለዎ ድዩ የብሉን? ብሓቂ ኣብቲ መንፈስ ዲና ተወኪልና ንዕቅድ ዘለና ወይስ ኣብቲ ብደገ ዝመፀናን ዝረኸብናዮን ዓቕምናን ኢና ንውከል ዘለና? ርኢኹም ኣሕዋት፣ መንፈስ ቅዱስ ብባህሪኡ ተዳፋኢ ኣይኮነን፣ ኣይዳፋእን እዩ። እቲ ሓቂ የርእየካ እሞ ነቲ ሓቂ እንድሕር ተኸቲልካሉ ድማ ይረድአካ። ስለዚ ክትውከሎ ምርጫኻ እንድሕር ዘይኮይኑ፣ ምሳኻ ከሎ እኳ ክረድአካ እንዳደለየ እኳ ኣብ ህይወትካ ክገብሮ ዝደሊ ከይገብሮ ይኽእል እዩ። ምኽንያቱ እዚ መንፈስ እዚ ንዝእመንዎን ንዝውከልዎን ዝሰርሕ መንፈስ እዩ። ክርስትና በእምሮ ሰብን ብብሉጽ ኣተሓሳስባን ስማርት ብምዃንካን ዲግሪ ብምስቃልካን ክትነብሮ ዘይትኽእል ህይወት እዩ። ምኽንያቱ ልዕሊ ዲግሪ ምስቃል ዝሓለፈ ስለ ዝኾነ ክርስትና። ርኢኹም፣ ንክርስትና ብትኽክል ክንነብሮ እንተ ደኣ ኮይንና መንፈስ ቅዱስ የድልየና እዩ። ብጀካ መንፈስ ቅዱስ ንክርስቶስ ንዓና ህያው ክገብረልና ዝኽእል ማንም ኣካል የለን። ርኢኹም፣ እቶም ንመንፈስ ቅዱስ ምስኡ ሕብረት ዝገብሩ ሰባት ንክርስቶስ ብኣፎም ዘይኮነ ብህይወቶም ይፈልጥዎ እዮም፣ የስተማቕርዎ እዮም። መንፈስ ቅዱስ ንክርስቶስ ከተስተማቕሮ፣ ክትነብሮ፣ ብኡ ክትግለጽ ዘግብር ሓይሊ ኣለዎ እዩ። ክርስቶስ ንዓና ህያው ዝኸውን ብመንፈስ ቅዱስ እዩ። ብዘይ መንፈስ ቅዱስ ክርስቶስ ንዓና ህያው ክኸውን ኣይክእልን እዩ። ስለዚ ካብዚ ኸይድናዮ ዘለና ንላዕሊ ክንከይድ ይከኣል እዩ። ካብ ዝተጓዒዝናዮ ዘለና ንላዕሊ ክንጓዓዝ ይከኣል እዩ። ኣይንደረት። ንምንታይ ንድረት ኣለና? ዘይድሩት መንፈስ ኣብ ውሽጥና ሒዝና ከለና። ርኢኹም ኣሕዋት፣ ካብቲ ሓደ ንጉዕዞና ዝድርቶ ኣጠማምታናን ትውክልትናን ኣብ መንፈስ ቅዱስ እንተዘይኮይኑ እዩ። እንድሕር ካብ መንፈስ ቅዱስ ትውክልትና ተኣልዩ፣ ኣብ ነገራት ትውክልትና እንድሕር ክወድቕ ጀሚሩ፣ ጉዕዞና ክጸብብ ይጅምር፣ ራእይና ክጸብብ ይጅምር፣ ዓቕምና ድማ ሊሚቴሽን ክግበረሉ ይጅምር፣ ሊሚት ክኸውን ይጅምር። ዋይ ተተባሃለ፣ ብዘይ መንፈስ ቅዱስ ካብ ገደብ ወጻኢ ህይወት ምንባር ኣይከኣልን እዩ። ርኢኹም፣ ኣብኡ ዝውከሉ ካብ ገደብ ወጻኢ ህይወት ኣለዎም። እቶም ኣብኡ ዘይውከሉ፣ ኣብ ዘለዎም ነገርን ኣብ ሰብን ኣብ ርእሶምን ዝውከሉ ግን ኩሉ ጉዕዞኦም ግዱብ እዩ። ስለዚ ካብ ገደብ ወጻኢ ክትነብር ነዚ መንፈስ እዚ ተወከሎ፣ ነዚ መንፈስ እዚ ተኣመኖ። መጽሓፍ ቅዱስ ኣብ ወንጌል ዮሃንስ ምዕራፍ 16 ጥቕሲ 13 ከምዚ ይብል። ወንጌል ዮሃንስ ምዕራፍ 16። እሺ፣ ጥቕሲ 13። እቲ መንፈስ ሓቂ ምስ መጸ ግና፣ ንሱ ዝሰምዖ ዘበለ እዩ ዝዛረብ እምበር፣ ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ እውን ክመርሐኩም እዩ። ንሱ ካባይ ክወስድ ክነግረኩም እውን እዩ እሞ፣ ንዓይ ከኽብረኒ እዩ። ርኢኹም፣ ንዓይ ከኽብረኒ እዩ። ክርስቶስ ኣባና ዝኸብር፣ ክርስቶስ ኣባና ዝግለጽ ኣብ መንፈስ ቅዱስ ብዝተወከልናዮ መጠን እዩ። ኣብ መንፈስ ቅዱስ ክንውከል ከለና፣ ዘይተገለጹ ነገራት ኣብ ህይወትና ክግለጹልና ይጅምሩ። ዝተሰወሩ ነገራት ምስዋር ጠጠው ከብልዎ ይጅምሩ። ምኽንያቱ መንፈስ ቅዱስ ኣብ ዘለዎ ዝስወር ነገር የለን። ነገራት ኣይስወሩኽን እዮም። ዋይ ተተባሃለ፣ ኣብቲ መንፈስ ትውክልትኺ ስለ ዝገበርኪ፣ ኩሉ ንዓኺ ግሉጽ እንዳኾነ ክመጽእ ይጅምር። ስለዚ ሰፊሕ ጎደና ክትከዲ፣ ካብ ዘለኽዮ ንላዕሊ ክትስጉሚ፣ ካብ ገደብ ወጻኢ ክትነብሪ ፍቓድኪ እንተ ደኣ ኮይኑ፣ ኣብ መንፈስ ቅዱስ ተወከሊ። ኣብዚ መንፈስ ዘለና ትውክልቲ ክዓቢ ንደሊ እንተኾይንና፣ መዓልቲ መዓልቲ ከየቋረጽና ምስ መንፈስ ቅዱስ ሕብረት ንግበር፣ ፈሎውሺፕ ንግበር። ምኽንያቱ ምስኡ ሕብረት ብዝገበርናዮ መጠን ኣብኡ ዘለና ኮንፊደንስ፣ ኣብኡ ዘለና ትውክልቲ ካብ ግዜ ናብ ግዜ ክውስኽ ክጅምር እዩ። እንተ ደኣ ኣብ መንፈስ ቅዱስ ዘለና ትውክልቲ ወሲኹ፣ ንዓለም ክንበጽሓ ንኽእል ኢና። ምኽንያቱ ዓለም ንዕኡ ምንም ኣይኮነትን፣ ከም ንጣብ ማያ። ስለዚ እቶም ንመንፈስ ቅዱስ ዝውከሉ ንዕኦም ዓቢ ዝበሃል ነገር የለን፣ ኩሉ ንእሽተይ እዩ። ኣባኺ ኣሎ እሞ እቲ መንፈስ ተወከልዮ፣ ካብ ገደብ ንላዕሊ መታን ክትነብሪ። መጽሓፍ ቅዱስ ብብዙሕ መንገዲ ንመንፈስ ቅዱስ ክንውከል እዩ ዝመኽረና። ስለዚ ኩልና ሓቢርና ከምዚ ኢልና ንኣውጅ። እግዚኣብሔር ኣቦ፣ ስለቲ ክቡር ህያብካ መንፈስ ቅዱስ የመስግነካ ኣለኹ። ኣባይ ስለ ዝሓድርን ኣባይ ስለ ዝነበረን ተመስገን። ኣባይ ትሰርሕ ህይወት ናይ መንፈስ ቅዱስ ህይወት እያ። ኩሉ ግዜ ብሓቅን ብብሉጽ መንገድን ብመሪሕነት መንፈስ ቅዱስ ስለ ዝኸይድ እግዚኣብሔር ኣምላኸይ የመስግነካ ኣለኹ። ኣሜን። ተባረኹ።